መርሓባ ኣሕዋተይ፣ ኣብዚኣ ሓዳሽ ቻነል ናይ ኩላትና። ኣብዛ ዘለኹሞ ሰላም ክትህልዉ ተስፋ ይገብር። ሕጂ ከዓኒ ሰለስተ ቪድዮ ሰሪሐ ኣለኹ፣ ናይ ባትሪ ማለት እዩ፣ ከመይ ነዊሕ ክጸንሕ ይኽእል ምሳና። እዚኣ ከዓ መወዳእታ ራብዐይቲ ማለት እያ። ካብዚ ወፃኢ እዚኣ ኣብዚ ራብዐይቲ ዘየለ ነጥብታት ንስኻትኩም ዝያዳ ትፈልጥዎ ከዓኒ ኣብ ታሕቲ ክትፅሕፍዎ ትኽእሉ ኢኹም። ኣብዚኣ ሓንቲ ክርእየኩም ይደሊ ማለት እዩ። እቲኣ ኣውቶማቲክሊ ከም ዝቕየር ክንገብር ንኽእል ኢና። ኣብቲ ዘየድልየና ባዕላ ከም ትፅልምት ክንገብር ንኽእል ኢና። ኣብዚ ከምኡ ከዓኒ እቲ ያ ብርቱዕ ልቺ ዘይምግባር ይሓይሽ፣ ከምታ ቅድሚኡ ዝበልክዎ። እዚኣ ከዓኒ ፅብቕቲ ካብ ሰዓት ክንደይ ክሳብ ሰዓት ክንደይ፣ ንኣብነት ኣብዚ ናተይ ትርእይዋ ዘለኹም ካብ 10 ክሳብ ሰዓት 7 ክስታይ ፅልምት ዝበለት ኣሎ ማለት እዩ። ማለት ብዙሕ ልቺ ኣይትውድእን እያ፣ ብዙሕ ባትሪ ከዓ ከምኡ ኣይትውድእን እያ ማለት እዩ። እንድሕር ደሊኹም ከዓኒ ተናውሕዎ እቲ ግዜ። ኣውቶሎክ ከዓኒ ባዕላ ትዕፆ ማለት እዩ። ሕጂ ኔቫ ገይረያ ኣለኹ፣ ስለዚ ኣብ ቪድዮ ዝሰርሓ ዘለኹ። ኣብ ካልእ ግዜ ግን ድሕሪ 1 ደቂቕ ባዕላ ትዕፆ ማለት እዩ። እቲ ልቺ ብኡ ከዓኒ ይጠፍእ ማለት እዩ። ከምኡ ከዓኒ ያ ደሓር ከዓ ኣገዳሲ ዝብሎ ኣነ እንታይ እዩ፣ ኩሉ እቲ ከፊትናዮ ዘለና ኣብቲ ናትና ሞባይል እንድሕር ዓፂናዮ ይሓይሽ። እዚ ኩሉ ንኣብነት እዚ በብዓይነቱ ኤፕ ናተይ ከምዚ ትርእይዎ ዘለኹም፣ እቲ ኤፕ ከዓኒ እንድሕር ክፉት ሓዲግካዮ ኩሉ ግዜ ክስታይ እዩ ዝውድእ፣ ብዙሕ ባትሪ እዩ ዝውድእ። እዚ ኣብዚ ይቕፅል ኣሎ፣ ብዙሕ እዩ ናተይ። ኣብዚኣ ናይ ሳፋሪ ገይረ ከርእየኩም እየ። ሳፋሪ ማለት ሓደ ብራውዛ ማለት እዩ። ንስኻትኩም ምናልባት ክሮም ኣለኩም ወይ ካልእ ብራውዛ ኣለኩም። ሓደ ካብቲ ብራውዛ ማለት እዩ፣ ጉግል ትኣትወሉ። ስለዚ ነናትና ኣለና ማለት እዩ። ኣብዚ ከዓኒ ኣገዳሲ ዝብሎ ኣነ፣ ኣብዚ ብራውዛ ከማን ብዙሕ ነገር ኣሎ ክንቅይሮ ንኽእል። ኦኬ፣ እዚ ኣገዳሲ ይብሎ። ንኣብነት ያ እንታይ ኣበይ፣ ሶሪ፣ ይቕሬታ። ያ ብሎክ ፖፕ ኣፕስ፣ ያ እዚኣ ኩሉ ግዜ ከምኡ እየ ዝዓፅዋ፣ ዝበለፀ ከምኡ እዩ። ደሓር ከዓኒ እዚ ፖፕ ኣፕስ ኣብኡ ከሎ ዝመፅእ ፀፀኒሑ ኣይ ክስታይ እሱ ንባዕሉ ከማን ዝያዳ ባትሪ ይውድእ እዩ። ኣብዚ ከዓ እዚ ፕራይቨሲ ናይ ሴኩሪቲ ማለት እዩ። ከምቲ ኣብቲ ሓደ ቪድዮ ዝበልክዎ እንታይ እንታይ ክንጥንቀቕ ኣለና፣ ብጌጋ ኣብ ዘይከውን ዌብሳይት ከይንኣቱ ወይ ዘይእመን ዌብሳይት ከይንኣቱ ከመይ ጌርና ክንፍትሾ ንኽእል፣ እቲ ዌብሳይት ጥዑይ ድዩ ኣይጥዑይን ቅድሚኡ ቪድዮ ሰሪሐ ኣለኹ፣ እሱ ክትርእይዎ ትኽእሉ ኢኹም። ስለዚ ኣብዚ ከንውሖ ይደልን እየ። ግን ብጠቕላላ ኣብዚ እቲ ዘይተፍቅደሎም ንኣብነት መታን ንዓኻ ትሬክ ከይገብሩኻ ኩሉ ስንስ ኣብቲ ሴት ኣፕ ክትቅይሮ ትኽእል ኢኻ ባዕልኻ። ምፍታሹ ሓንሳብ ኣብቲ ናትካ ሞባይል ከመይ ከም ዘሎ ፅቡቕ እዩ። ከምኡ ከዓኒ እዚኣ ናተይ ቴሌፎን ሕጂ ንኣብነት ሞባይል ተጠንቅቐኒ እያ። እንድሕር ዝኾነ ዌብሳይት ኣትየ ባዕላ ኣውቶማቲክሊ ከማን ፍሉጥ እንድሕር ኮይኑ ሓደገኛ ምዃኑ ወይ ዘይእመን ዌብሳይት እንድሕር ኮይኑ ትነግረኒ እያ። እሱ ከማን ከምኡ ኣብ ናትኩም ቴሌፎን ክትፍትሽዎ ትኽእሉ ኢኹም። ምናልባት ኣብኡ ከማን ኣሎ። ልክዕ ኣብ ዝኾነ ቴሌፎን ስኒ ይቀያየር እንድዩ ገሊኡ። ብዙሕ ነገር ግን ስለ ዝመሳሰል ብሓንቲ ቴሌፎን እየ ክርእየኩም ዝኽእል። ካልእ ከዓኒ ያ ቅድሚ ሕጂ እቲ ኣብ ሓንቲ ቪድዮ ሰሪሐ ነይረ፣ ከመይ ጌርካ እቲ ዌብሳይት ትኣምኖ፣ እሙን ድዩ ዘይእሙን ድዩ እቲ ዌብሳይት ኢለ እሳ ገሊፀያ ነይረ። ኣብኡ ሕጂ ኩሉ ግዜ 100 እንድሕር ኣምፂኻ ዝበለፀ እንድዩ፣ ግን 100 ዘምፅእ ዳርጋ የለን። እቲ ናትኩም ባንክ ድዩ ወይ ፍሉጥ ትካል ትኣምንዎ ትካል፣ ንኣብነት ከምዚ ናትኩም ባንክ ንኣብነት ኣብኡ ክትፍትሽዎ ትኽእሉ ኢኹም። ኩሉ ግዜ ከባቢ 60 ገለን፣ 65፣ 67 ወይ 63 እዩ ዝመፅእ እምበር 100 ዝበሃል ዳርጋ የለን። በርከ እቲ እሳቶም ኢንዴክስ ዝህቡና ዝያዳ ከም ቁፅሪ ክንሪኦ ኣለና እምበር ክስታይ እቲ ዲቴይል ስለምንታይ ኣብ ከምኡ ውፅኢት ከም ዝበፅሑ ኣብ ታሕቲ ክትንብቦ ኣለካ። እሱ እዩ ኣገዳሲ። ጨሪሹ ዘይእሙን እንድሕር ኮይኑ ግን ያ ኩሉ ግዜ ትሕቲ 50 እዩ። እዚ ከማን ከም ክስታይ ከም ሓደ ሩል ክንሕዞ ንኽእል ኢና፣ ከም ሓደ ሕጊ ክትብሎ ትኽእል ኢኻ። ኣፀቢቑ ያ ትሕቲ 50 እዩ። እሱ ከማን ኣብ ታሕቲ ይገልፁልና እዮም። እዚኣ ዌብሳይት ፍልጥቲ እያ፣ ናይ ዘይትእመን እያ፣ ጨሪሻ ዘይትእመን እያ ገለ ኢሎም እሱ ይገልፁልካ። እቲ እሙን ግን 100 ክኸውን ክትፅበ የብልካን። በርከ እቲኣ ሓንቲ ኣርእየ ነይረ ምሽ፣ ከም ንኣብነት የርእያ፣ እምንቲ ምዃና ኣነ ርግፀኛ እንዴሳ፣ ሓደ ትካል እዩ፣ ሓደ ማሕበር እዩ፣ ብመንግስቲ ፍሉጥ እዩ፣ ወላ ሓደ ዘሸግር የለን ከምቲ ቅድሚ ሕጂ ዝበልኩኹም። ግን ብጠቕላላ 100 ክበፅሕ ኣለዎ ገለ ክትብል ስኒ ኣይትኽእልን ኢኻ። ዘይእሙን ማለት ኣይኮነን። ስለምንታይ ከምኡ ዝበልዎ ከዓ ኣብ ታሕቲ እቲ ዲቴይል ፅሒፎም ኣለዉ። ኦኬ፣ ሕጂ እቲ ኣገዳሲ ብዚ ከዓኒ እንታይ እዩ? ብዝከኣል መጠን ከምዚ ዝበልኩኹም ዝኾነ ካልእ ኤፕ እንድሕር ተኸፊቱ ኣሎ፣ ከምዚ ጌርኩም እቲ ካልእ ዌብሳይት ድዩ ኤፕ ተኸፊቱ ዘሎ ከምዚ ጌርኩም፣ ሶሪ፣ ከምዚ ጌርኩም ተዓጽዎ ማለት እዩ ዝበለጸ። እንድሕር ክፉት ኣሎ ኩሉ ግዜ ዝያዳ ክስታይ እያ ትወስድ፣ ያ፣ ዝያዳ ባትሪ እያ ትወስድ፣ ዝያዳ ክስታይ ቀልጢፋ ትውድእ ማለት እዩ፣ እቲኣ ባትሪ ዝመላእኹማ። ከምኡ ከዓኒ እቲ ኤፕ ዝተኸፈተ ጥራይ ዘይኮነ ክትዓጽዎ ዘለኩም፣ ዝኾነ ዳውንሎድ ዝገበርናዮ ወይ ድማ ዝኾነ ዌብሳይት ዝኣተናዮ፣ ያ፣ ኣብኡ ዳታ ኣሎ ዝእከብ ኣብቲ ሞባይል ናትና። እሱ ንባዕሉ ብዙሕ እንድሕር ኮይኑ ቀጻሊ እቲኣ ሞባይል ቀስ፣ ከምዚ ጽፉፍ ኣይኮነትን ትኸይድ፣ ከምዚ ስሙዝሊ ኣይኮነትን ትኸይድ። ንኣብነት እቲ ስእሊ ከም ገለ ስታክ ይኸውን፣ ከምዚ ይነቅጽ እቲ ስእሊ ገለ ክትከፍት እንድሕር ደሊኻ ወይ ምኽፋት ይኣብየካ። እዚ ኸዓ እንታይ እዩ መብዛሕትኡ ግዜ እቲ ይደክም ማለት እዩ። እቲ ስቶሬጅ፣ እቲ ቆፎ ክብሎ እሞ እንደ ስቶሬጅ እንታይ ዝበሃል፣ እቲ ስቶሬጅ ይመልእ ኣሎ ማለት እዩ። እቲ ሴፍ ትገብሩሉ ቦታ ስኒ ልዕሊ ዓቕሙ ስለ ዝኾነ፣ መሊኡ ስለ ዘሎ ከመይ ጌርካ ክተቃልሎ ትኽእል? እዚ ከዓኒ ክሊር ሂስትሪ ኢልካ እቲ ዝኸድካዮ ዌብሳይት ዝሓለፈ መዓልትታት ኩሉ ዝኾነ ክስታይ ይሓድግ ስለ ዝኾነ፣ ዳታ ስለ ዝእክብ ዝኾነ ወይ ዳታ ስለ ኣብቲ ሞባይል ናትና ዝሓድግ፣ ዝበለጸ እንድሕር ዘየድልየካ ኮይኑ በቃ ጃስት ከምዚ ጌርካ ኩሉ ያ ደምስሶ ትብሎ። በርከቲ ዌብሳይት ዝኣተኻዮ ዓጺኻዮ ኢኻ፣ ጉዳይካ ሪሰርች ዝገበርካዮ ዓጺኻዮ ኢኻ፣ ከምዚ ጌርካ ኩሉ ዕጸዎ ትብሎ። ከምዚ ከማን ይሕግዘና እዩ ማለት እዩ። እቲ ክስታይ ሴፍ ክንገብር ኣገዳሲ እየ ዝብሎ። እዚ ነቲ ባትሪ ጽቡቕ እዩ፣ ነቲ ስቶሬጅ ናትካ ከዓ ጽቡቕ እዩ። ነቲ ሴፍ ትገብረሉ ቦታ ስኒ የቃልሎ ኣሎ። ዘየድልየካ ስኒ ስቕ ኢልካ ክትእክቦ ክስታይ ቦታ ጥራይ ዝሕዘልካ ማለት እዩ። ስለዚ ንክልቲኡ ኣገዳሲ። ከምኡ ከዓኒ ኣገዳሲ ንባትሪ ዝኾነ ከዓ እንታይ እዩ? መብዛሕትኹም ትፈልጥዎ ኢኹም ርግጸኛ እየ፣ ግን ኣብዚ ክደግሞ ይሓይሽ፣ ነቲኦም ዘይፈልጥዎ ይኸውን። ዝበለጸ ኦሪጂናል ክስታይ ገመድ እንድሕር ገዚእና፣ ነቲ ገመድ ንመልኣሉ፣ እቲ ኬብል ነቲ ኣብ ሞባይል ናትና ንመልኣላ ኦሪጂናል እንተኾይኑ ዝበለጸ እዩ። ከመይ እንድሕር ኢልኩም፣ ገሊኡ ኣይእመን እዩ፣ ገሊኡ ዝሽየጥ ሕሱር እዩ። ኦኬ፣ እቲ ዋጋ ክስታይ ይዕድመካ እንድዩ ክትገዝኦ፣ እቲ ፍልልይ ዓቢ ስለ ዝኾነ፣ ኣርባዕተ ዕጽፊ ገለ እንድሕር እቲ ኦሪጂናል ኮይኑስ፣ ብሓደ ርብዒ ዋጋ እንድሕር ክትረኽቦ ክኢልካስ እቲ ሕሱር ኢኻ ክትገዝእ ትደሊ። ግን እንድሕር ሓሲብናሉስ እቲ ኣብ ሞባይል ናትና እንድሕር ተሰቢራስ ንኸስሮ ይበዝሕ ካብ ንኸስቦ። ስለዚ ዝበለጸ እንተተኻኢሉ ኦሪጂናል ምግዛእ እዩ። እንተዘይተኻኣለ ከዓኒ ኩሉ ዘይ ኦሪጂናል ዝኾነ ጽቡቕ ኣይኮነን ክብል ከማን ኣብዚ ከቢድ እዩ። ከምኡ ልክዕ ኣይኮነን ከማን። ተጠንቂቕኩም ኣጻራሪኹም ማለትስ ክትፍትሽዎ ትኽእሉ ኢኹም። ዓይነቲ ክትገዝኡ ከም ዝትደልዩ እንድሕር ፈሊጥኩም ወይ ድማ ዓይነቲ ዝበለጸት ኦሪጂናል ዘይኮነት ኬብል ንናተይ ሳምሱንግ ወይ ንናተይ ኣይፎን ኢልኩም ሪሰርች ክትገብርዎ ትኽእሉ ኢኹም። እዚ ከዓ ጸገም ኣይኮነን። ኣብ ክንዲ ስቕ ኢልካ ከተማ ወሪድካ ኣብ ናይ 1 ኦይሮ ሾፕ ዘሎ ዝሓሰረ ድኳናት ኣብኡ እንድሕር ገዚእኻ መብዛሕትኡ ውሕስና ዝበሃል የብልካን። እቲኣ ባትሪ ናትካ፣ እቲኣ ሞባይል ናትካ እንድሕር ተበላሽያ ወይ ያ ብሰንኪ ናቶም ገመድ ኣይሕግዙኻን እዮም፣ ውሕስና የብልካን። ናትካ ጉዳይ፣ እስኻ ኢኻ ገዚእኻዮ፣ ናትካ ሓላፍነት እዩ። ስለዚ ኣቐዲምና ምጥንቃቕ ይሓይሽ። ግን ናይ ምስባር ሓደ እንድዩ፣ እቲ ናይ ሓደ ጉዳይ እንድዩ ናይ ምስባር ሞባይል፣ እቲ ዝገደደ ክፍጸም ዝኽእል ከዓኒ ናይ ኦሪጂናል እንድሕር ዘይኮነ፣ ብሕልፊ እንድሕር ጥዑይ ዘይኮነ፣ ዘይተመርመረ ዝኾነ፣ ኣብ ኣፍሪቃ ጥራይ ኣሎ ከዓ ማለት ኣይኮነን። ከምዚኢታት ኣቕሓ ኣብ ጀርመን ከማን ገሊኡ ኣሎ። ስለዚ ኩሉ ግዜ ክትጥንቀቕ፣ ኩሉ ተፈቲሹ ማለት ኣይኮነን ኣብ ድኳን ዝርከብ፣ ኩሉ ጥዕና ዘለዎ ማለት ኣቕሓ ኣይኮነን ኣብ ድኳናት ዝርከብ። ክሳይ ማለት እቲ ሓላፍነት ኩሉ ግዜ ንሕና ኢና ንሕተት ነው፣ ባዕልና ኢና ገዚእናዮ። ስለዚ ሓላፍነት ከዓ ክህልወና ኣለዎ። ሶሪ። ስለዚ እቲ ኣገዳሲ ዝብሎ እዚ እንታይ እዩ? እቲ ኬብል ወይ ሪሰርች ጌርኩም ብደንቢ መርሚርኩም ሕስር ዝበለ ትገዝኡ። ኣሎ የለን ማለት ኣይኮነን። ወይ ድማኒ ክስታይ ኦሪጂናል ትገዝኡ ሓደ። ካብ እቲ ኣብ ሞባይል ጥራይ ትበላሸው ዘይኮነስኒ ገሊኡ ኬብል ከማን ሓደገኛ እዩ። እቲ ገሊኡ ኬብል ጥዑይ ዘይኮነ ክባራዕ ይኽእል እዩ። እቲ ኣብ ሞባይልና ጥራይ ዘበላሽው ዘይኮነስ ክባራዕ ከማን ይኽእል እዩ። ወይ እንድሕር ኣብኡ እንዳመላእኻ ተዛሪብካ ከማን ሓደገኛ እዩ። ብሓፂሩ ብዝከኣል መጠን ክተውፅእ ኣለካ ካብቲ ኬብል። እንድሕር እቲ ኬብል ጥዑይ ዘይኮነ እዩ መብዛሕትኡ ግዜ እዚኢታት ከማን ዝፍፀም። እቲ ኬብል ጥዑይ እንድሕር ኮይኑ እቲ ከምኡታት ዝፍፀም ብጣዕሚ ውሑድ እንድዩ። መብዛሕትኡ ግዜ ጠንቂ ናይቲ ኬብል እዩ። ገለ እንድሕር ተባሪዑ ወይ ለይቲ ኣብኡ ሓዲግካ ትረስን እቲ ኣብ ሞባይል ናትካ። ብዙሕ ግዜ ከማን እንድሕር ኣስተብሂልኩም መጠንቀቕታ ይመፃካ እዩ። ክትእትዎ ከለኻ እዚኣ ኦሪጂናል ኣይኮነትን ኢሉ ዝኾነ መጠንቀቕታ ይመፃካ እዩ። ግን ስለ ትመልኣልካ ዝመስለካ ሸለል እንድሕር ኢልካስ ኣሸጋሪ እዩ። ስለዚ ኣብ ከምዚኢታት ምጥንቃቕ የድልየና እዩ። ብጠቕላላ እንድሕር ተኻኢሉ እዚ መምልኢ እዚአን ሞባይል ብዝከኣል መጠን ለይቲ ካብቲ ኤሌክትሪክ እንተ ኣውፂናዮ ዝሓሸ እዩ። ከምኡ እዩ ዝበሃል። ሙሉእ ለይቲ ኣብኡ ዘይምሕዳግ፣ እቲ ኣብ ሞባይል ክትመልኣ ጥራይ ዘይኮንካስ እንድሕር በቃ ወዲእኻስኒ እቲ ኬብል ኩሉ ክተውፅኦ ዝበለፀ እዩ። ብርከ ዝኾነ በርቂ ድዩ ወይ ገለ እንድሕር ክስታይ ኣሎ፣ እሳትን ቀልጢፉ እዩ ዝነድድ። ከምኡ ዓይነት እዚአን ኬብል ናይ ሞባይል ዝተፈፀመ ኣሎ። ስለዚ ክስታይ ክነውፅኦ ሕሸና ዝበለፀ ግዜ። ኣብቲ ዘየድልየና ግዜስ ክነውፅኦ ኣለና ማለት እዩ። ይቕሬታ። Und ያ፣ እንድሕር ዝተባላሽዩ ኣሎ ከዓኒ ቀልጢፍና ካልእ ዓይነት ኬብል ወይ ክንቅይር ኣለና ወይ ድማኒ ከምዚ ዝተባላሸወ ኬብል ከማን መብዛሕትኡ ግዜ እሱ ከማን ኣብ ቀረባ እዩ ዘሎ። ዝኾነ ክነድድ ስኒ ይኽእል እዩ። ብዝኾነ እንታይ፣ ያ፣ እቲ ምስቲ ኤሌክትሪክ እንድሕር ገለ ፀገም ኣሎ ማለት እዩ ብሓፂሩ። Und እቲ በብዓይነቱ ባትሪ እንድዩ ዘሎ ከዓኒ፣ ንኣብነት እቲ ባትሪ ናትካ እንድሕር ደኺማ ክትቅይራ ደሊኻ፣ መብዛሕትኡ ግዜ ክስታይ ናብ ድኳን ከይድካ ክነግሩኻ ክኽእሉ እዮም። የዋፅኣካ ድዩ ሓድሽ ባትሪ ክትእቱ ወይ ሓዳሽ ሞባይል ዶ ሓደ ትሕሸካ ኢልካ ክትፍትሾ ትኽእል እንዲኻ ቅድሚ ኩሉ። ግን ኖ፣ ኖ፣ እቲ ኣብ ሞባይል ጥዕይቲ እያ፣ ሕጂ እቲ ባትሪ ጥራይ ቀልጢፉ ተባላሹ እንድሕር ኢልካ ክትቅይሮ ደሊኻ ከዓ ብጣዕሚ ኣገዳሲ እዩ ኦሪጂናል ክኸውን፣ ኣብ ሓደ ጥዑይ ድኳን ከዓ እሙን ድኳን ክቕይሩልካ። እዚ ከማን ኣገዳሲ እዩ። በርከቲ ኣብ ባትሪ ዘይጥዒት እንድሕር ኮይና ከማን እዚ ዝበልክዎ ናይ ምንዳድ ድዩ ገለ ዝያዳ ክፍፀም ይኽእል እዩ። እንታይ ከዓ ኣሎ? ፍልልይ ከዓ ኣሎ። ክልተ ዓይነት ባትሪ እንድዩ ዘሎ፣ ሊትዩም and ማንጋን ዝበሃል ባትሪ እንድዩ ዘሎ። ግን እቲ ሊትዩም ባትሪ እሱ ዝያዳ ቀልጢፉ እዩ ዝነድድ። ሕጂ ንኣብነት እንታይ እዮም ዝብሉ ኣብዚ ጀርመን ንኣብነት ሊትዩም ባትሪ እንድሕር ኮይኑ ብዝከኣል መጠን ዝኾነ ኮላ ጌርካ ስኒ ጠቅዓዮ፣ ከም ነንሕድሕዱስ ከም ዘይራኸብ ምስ ካልእ እቲ ፕላስ ማይነስ ምስቲ ሊትዩም ፕላስ ማይነስ፣ also ፕላስ እቲ ሓደ፣ እቲ ሓደ ከዓ ማይነስ እንድሕር ተራኺቡ፣ ኣብ እንዳ ጓሓፍ እንድሕር ጌርካዮ ኩሉ ብሓንሳብ ብዝኾነ ምኽንያት ያ፣ ክባራዕ ይኽእል እዩ። ስለዚ ግን ኣይንፈልጦን ኢና እንታይ ዓይነት ባትሪ ኢና ንጥቀም ዘለና፣ ኣብዚ ሞባይል ድዩ ወይ ኣብ ካልእ ዝኾነ ካልእ ኣቕሓ ድዩ፣ ርግፀኛ ክንፈልጦ ኣይንኽእልን ኢና ወይ ክንፍትሾ ኣለና። ብጠቕላላ ባትሪ እንተተኻኢሉ ከምዚ ጠቕሊልካ ክትድርብዮ እዩ ዝሓይሽ እዩ ዝበሃል። እዚ ሊትዩም ዝጥቀማ ሞባይል ከዓኒ እሰን ከዓኒ ዝያዳ ሓደገኛ ማለት እየን። ብሓፂሩ ብኸምኡ እየ ክልተ ዓይነት ኣሎ ዝብል ዘለኹ። እቲ ማንጋን ይሓይሽ ማለት እዩ ኣብ ምንዳድ ገለ መለ እንድሕር በፂሕና። እቲ ሊትዩም ግን ያ፣ ሓበሬታታት ከማን ኣብዚ ጀርመን ይህቡ እዮም ቀፃሊ። ዝፈልጦ ይፈልጦ፣ ዘይፈልጦ ኣይፈልጦን እዩ። ሊትዩም ባትሪ ክትድርብዩ ከለኹም ወይ እንድሕር ዘይትፈልጡ ኮይንኩም ኣይናይ ሊትዩም ኣይናይ ማንጋን ኩሉ ዝኾነ ያ፣ ሸፊንካ ሓንቲ ክልቲአን ወገን ትሽፍነን ዝበለፀ፣ ሽዑ ብዝኾነ ያ፣ ኮላ ማለት እዩ፣ ሸፊንካ ምስ ሓደ ከም ዘይፍፀም ክትገብር ማለት እዩ። ኣብ ጀርመን ሕጂ ንኣብነት እንድሕር ተኻኢሉ ብሕጊ ኣብ ዝኾነ እንዳ ጓሓፍ ክትጉሕፎ ኣይፍቀደልካን እዩ። ኣብ ዝኾነ ድኳን ኣለዎም፣ ኣብኡ ክተብፅሖ ትኽእል ኢኻ። መብዛሕትኦም ድኳናት ኣለዎም መእከቢ ናይ ባትሪ። በርከቲ ባትሪ ስሚ ማለት እንድዩ። ኣብ ዝኾነ እንዳ ጓሓፍ እንድሕር ጉሒፍካዮ፣ ጽቡቕ ኣይኮነን። እቲ ጓሓፍ ኣብ ካልእ ቦታ እንድዮም ዘንድድዎ። ከምዚ ባትሪ ገለ ክተንድዶ ከለኻ መዓት ስምታት እዩ ዝወፅእ ካብቲ ባትሪ። ስለዚ፣ ብኸምኡ እዮም ከማን ዘጠንቅቑ ንሰብ ወይ ክነግሩ ይፍትኑ። ግን፣ ያ፣ እቲኦም ደቂ ዓዲ ይፈልጥዎ እዮም መብዛሕትኡ ግዜ ወፃእተኛ፣ ገለ ግን ኣብ ከምዚኢታት ብዙሕ ኣይግደስን እዩ፣ ሸለልትነት ኣሎ። ያ፣ ዘይምፍላጥ ከ ኣሎ ማለት እዩ። ሕጂ እዚ ግን ንዓኹም ከማን ክደግመልኩም ይኽእል። ኣብ ዓድና ከማን ሕጂ እንድሕር ኣስተብሂልኩም ኣብ መሬት ገለ ባትሪ ተደርቢዩ ትሪኦ፣ ግን ሓቂ ሓይሽ ብጣዕሚ፣ ሓደገኛ እዩ፣ ጽቡቕ ኣይኮነን። ስሚ ማለት እዩ ባትሪ ምስቲ ማይ ድዩ ምስቲ ገለስ ኣብቲ መሬትና ይኸይድ ኣሎ። እቲ መሬት ከዓ ንገለ ክትዘርኣሉ ኢኻ። ኣሎራ እቲ ትበልዖ ናይ ባትሪ ዝኾነ ክስታያት ስኒ ሳብስተንስስ ኣለዎ ማለት እዩ። ስለዚስ፣ ያ ብጣዕሚ ክፉእ እዩ ንጥዕናኻ። እዚኢታት፣ ምጥንቃቕ ስነ ኣገዳሲ እዩ። ስቕ ኢልካ ዘይምድርባይ፣ ስቕ ኢልካ ብዘይከውን እንዳ ጓሓፍ ዘይምጉሓፍ፣ ኣገዳሲ እዩ። ያ፣ ወይ ግን ክትፈልጦ ከማን ስነ ኣገዳሲ እዩ። ኣብ ዓድና ከማን እንድሕር፣ እቲ ሰብ ስለ ዘይፈልጦ ወይ ስለ ዘይግደሰሉ ዘይኮነስ ብዘይምፍላጥ እዩ ዝመጽእ እየ ዝብል። በርከ ከም ዝኾነ ኣቕሓ ይመስሎም፣ ግን፣ ጩው ዝበለ ስሚ እዩ ባትሪታት። ኤኒዌይ፣ እዚአን እየን ነይረን፣ እቲአን ኣገደስቲ ዝብለን። ሓንቲ ነጥቢ መወዳእታ ከዓ ንባ፣ ባትሪ ሓንሳ ሓንሳ ብዙሕ ግዜ ምሽ ቴሌፎን ትወድቀና፣ እዚአን ሞባይል ይወድቃና። ክወድቃ ከለዋ ከዓኒ ብዝከኣል መጠን እንድሕር ተኻኢሉ ከምዚ ዝኾነ ፕሮቴክት ዝገብረን ኣሎ፣ ናተን ቆፎ ኤክስትራ ትገዝኣለን ትኽእል ኣሎ ምሽ፣ ወይ ድማ እዚ፣ ፓንሳ ግላስ ዝበሃል ኣሎ፣ መታን ቀልጢፈን ከይስበራኻ ትገብረለን ብልዕሊኡ፣ ሞድ ግላስ ይበሃል፣ ብእንግሊዝ ከምቲ ኣነ ዝፈልጦ። ስኢታት፣ እንድሕር ጌርካሉ ዝበለጸ እዩ። እዚ ክስታይ ከዓኒ እቲ ከምዚ ቆፎ ንበይኑ ምሻ ኣሎ፣ ከምዚ ጎማ ዓይነት ዝመስል ከምኡ እንድሕር ኣለዎን ከዓ ዝበለጸ እዩ። በርከ እንድሕር ብዙሕ ግዜ ወዲቓ ከማን እቲ ባትሪ እንዳተባላሸወ እዩ ዝመጽእ። ኣብ ውሽጢ ዘሎ ስኒ ዝኾነ ይንቀፍ እዩ፣ ናይ ግድን ክወድቕ ከሎ። ኣሎራ ክመልእ ከሎ ከማን ከም ናይ ቀደሙ ኣይኮነን። እንድሕር እቲኣ ሞባይል ሓንቲ ዘይኮነት ግን ብውሽጢ ዘይትሪኦ ጉድኣት ወይ ጉድለታት ትገብር ማለት እዩ። ኣገዳሲ እዩ እዚ ከዓኒ። እዚ ኩሉ ንብሎ ዘለና ናይ ባትሪ ገለ ሕጂ ያ ሓፂር ኣርባዕተ ቪድዮ እዚ ኣራብዒቲ ሰሪሐ ኣለኹ ማለት እዩ። ከይነውሓኩም ኢለ መቃቂለዮ ማለት እዩ። እምበር ንዓይስ ኣብ ሓደ እንተዝገብሮ ምስ ሓሸኒ ነይሩ። ግን ደሓን፣ ንክትሰምዕዎ ክቐልል ኢለ እየ ከምኡ ገይረዮ። ሕጂ እቲ ኣገዳሲ ከዓ ንክብለኩም ዝደሊ እዚ ኩሉ ዝበልክዎ ገሊኡ ናይ ሞባይል ገለ ጥራይ እንድዩ፣ ግን ኣብ ዝኾነ እዩ ዝሰርሕ። እዚ ዋያለስ ቴሌፎን ምሽ ኣለና ኣብ ገዛ ገሌና ናይ ገዛ ቴሌፎን ድሕር ኣለና ብባትሪ እየን ንሳተን ከማን ከም ዳርጋ ዝተመሳሰለ እዩ እቲ ክስታይ፣ እቲ ናይ ባትሪ ጉዳይ። ብጠቕላላ ስኒ ናይ ሞባይል ጥራይ ኣይኮን፣ ገሊኡ ናይ ሞባይል ጥራይ እንድዩ። እዚ ዝበልክኹም ገሊኡ ናይ ኣፕሊኬሽን ይዛረብ፣ ናይ ገለ ይዛረብ። ስኢታት ናይ ሞባይል ጥራይ ፍሉጥ እዩ። ብዙሕ ካብቲ ነጥብታት ዝብለኩም ዝፀናሕኩ ግን ናይ ብጠቕላላ ባትሪ እንድሕር ንጥቀም ኣለና፣ ብጠቕላላ ክንጥንቀቐሉ ዝግበኣና ማለት እዩ። ያ፣ እዚአን እናተይ ነጥቢ ነይረን ማለት እዩ። እንድሕር ዝኾነ ካልእ ጠቐስክዎ ነጥቢ ኣለኩም ከዓ ንብታሕቲ ክትፅሕፍዎ ትኽእሉ ኢኹም፣ ወይ ሕቶ እንድሕር ኣለኩም ዓቕሚ እንድሕር ዘፍቅደለይ ኮይኑ ከዓ ክምልሰልኩም ክፍትን እየ። ጠቃሚ እንድሕር ኢልኩሞ ከዓ ኣብ ታሕቲ እንተትፅሕፉለይ ደስ ይብለኒ ማለት እዩ። መታን ክፈልጥ፣ ዋ፣ እዚ ደኣ ክላእ፣ እዚ ደኣ ኩሉ ንፈልጦ እንዲና፣ እንታይ እያ ትዕለና ዘላ ኣብዚ ክትብሉኒ ከማን ትኽእሉ እንዲኹም። ስለዚ ከምኡታት ከይመፅእ መታን ብላሽ፣ እዚ ዝቕርበልኩም ዘለኹ ብላሽ ከይኸውን ኣብ ታሕቲ እንተትፅሕፉለይ ደስ ምስ በለኒ። ከምኡ ከዓኒ፣ by the way፣ ሳብስክራይብ እንድሕር ጌርኩም ንባትሪ ናትኩም ኣየድክሞ፣ ኣየብዝሖ፣ ወላ ሓደ ኣይቅይሮን እዩ። ሓደ ጥራይ ዝበልኩ ፑሽ ኖቲፊኬሽን እዩ። እዚኣ ከዓ፣ ኣብዚኣ ከዓ ጌጋ ርድኢት ከይትፍፀም፣ ዝኾነ ፑሽ ኖቲፊኬሽን እንድሕር በዚሑ ኣብ ቴሌፎንኩም ግን ናይ ሓድሽ ዜና ድዩ፣ ናይ ዝኾነ ኣፕሊኬሽን ድዩ፣ ናይ ናትኩም ኢሜይል ድዩ፣ እንተበዚሑ ባትሪ ከዓ ዝያዳ ትውድእ ማለት እዩ። ኣብዚኣ ከዓ እዚኣ ክደግማ ይደሊ። በርካ ሓንሳ ሓንሳ ዘይምርድዳእ ኣሎ። ከምቲ ቅድሚ ሕጂ ኣብቲ 1,000 ቅርሺ ክትስዕር ትኽእል ኢኻ ትኸውን ገሌለ ዘምፃኽዋ ቪድዮ፣ ካልእ ገሊኡ ሰባት እንታይ ተረዲእዎ፣ ናይ ግድን 10 ቅርሺ ክትከፍል ኣለካ። ከምኡ ኣይኮነን ኢለ ክንደይ ሻብ ኢለ ኣብቲ ኣብ ቪድዮ ግን፣ ክትከፍል ትኽእል ኢኻ፣ ግን ናይ ግድን ኣይኮነን እንዳበልኩ ብጌጋ ዝተረድኦም ኣሎ። ኣነ ከዓ ንከምኡታት ሕጂ ከይፍፀም እዚኣ ከዓ መሊሰ ክነግረኩም ይደሊ። ኤኒወይ፣ ናትኩም ፊድባክ እንተሰሚዐ ደስ ይብለኒ። ብሩኽ ምሸት፣ ሰሰናይ ትምነየልኩም። ኣብ ካልእ መዓልቲ ከምኡ የራኽበና።